ሓደ ግዜ ህይወት ኣዝያ ከባድ እያ ናበይ ከም እትኸዱ ዘይትፈልጡሎም ግዜያት ይህልው እዮም ዝኾነ ሰብ ትኸዱሉ መንገዲ ከሪኦኩም ዘይኽእለሉ ኩነታት ይፍጠር እዩ ንስኻትኩም ክትምረቑ ከለኹም መክሊትኩም እዚ እዩ በዚ መንገዲ ተኸተሉ ኢሉ ዝመርሓኩም ዝኾነ ሰብ የለን ኩሉ ሰብ በብናቱ መንገዲ እናተንቀሳቐሰ እዩ ገሊኡ ተረዲእዎ ኣሎ ገሊኡ ድማ ይተረድኦን ገሊኦም ነቶም ዝተረድኦም ሰባት ሪኦም ናብቲ መንገዶም ክጽምበሩ ይፍቱን ኩሉ በብናቱ መንገዲ ይኸይድ ልክዕ ኣንፈት ከም ዝጠፍኦ እቲ ቀንዲ ኣገዳሲ ነገር ብናይ ገዛ ርእስና መንገዲ ምኻድና እዩ ናይ ገዛ ርእስና መንገዲ ክነናድ የለና ነዚ ንዓኻትኩም ዝበለጸ ንምርዳእ ህይወተይ ከም ኣብነት ክጥቀም ይኽእል እየ ኣብ ጸልማት ነዊሕ ግዜያት ተሕሊፈ እየ ናብ ዝኸዶ ጠፊእኒ ናብትን ዝበልኩሎም ግዜያት ኣዝዮም ብዙሓት እዮም ካብ ቀደም ጀሚረ ጸሓፊ ክኸውን ከም ዝደሊ ይፈልጥ ነይረ ግናኸ ብዛዕባ እንታይ ክጽሕፍ ከም ዘለኒ ምንም ዝፈልጦ ነገር ኣይነበረንን ስለዚ ካብ ኮሌጅ ምስ ወጻኹ ሽዑ ናይ ጋዜጠኛነት ስራሕ ሓዝኩ ንርእሰይ ዝድግፈሉ ነገር ክህበኒ እዩ ኢለ ሓሲበ እየ ጋዜጠኛ ምስ ኮንኩ ግና እቲ ስራሕ ክንድቲ ዝሓሰብክዎ ኣይኾነለይን ኣብ መጽሔታት ነቶም ጽሑፋት ጽሕፎም ነይረ ድሕሪ ሓደ ሰሙን ግና ነቲ ጽሓፍክዎ ነገር ርዩ ዘንብቦ ሰብ ኣይነበረን ኩሉ ሰብ ናይቲ መዓልቲ ትኩስ ዜና ጥራይ እዩ ዝደሊ እዚ ድማ ካብ ውሽጠይ ነታ ዝነበረትኒ ደስታ ወሲድዋ ነታ ዕግበት ክረኽባ ኣይከኣልኩን ኣነ ድማ ኣብ ኮሌጅ ከም ዝነበርኩ ነጊረኩም ኣለኹ ኣብኡ ክመሃር ከለኹ ዘጽናዕኽዎ ነገር ናይ ጥንታዊት ግሪክን ላቲንን ታሪኽ እዩ እዚ ማለት ድማ ቅድሚ 1000 ወይ 2000 ዓመት ዝተፈጠሩ ነገራት ኮፍ ኢለ ዘንብብ ሰብ እየ ነይረ ሎሚ ዝጽሕፎ ነገር ንሰሙን እኳ ከም ዘይንበብ ምስ ሓሰብክዎ ነቲ ንጋዜጠኛነት ዝነበረኒ ድሌት ሙሉእ ብሙሉእ እናጠፍአ ኸደ እዚ ማለት ድማ ኣነ ክጽሕፎ ዝደሊ ነገራት ድሕሪ 1000 ዓመት እውን ክንበቡ እዩ ሓሳበይ በዚ ምኽንያት ድማ ንጋዜጠኛነት ፈጺመ ሓዲገዮ ናብ ኣውሮፓ ኸይደ ኣብ ኣውሮፓ ቦርሳይ ኣብ ዝባነይ ገይረ እናተንቀሳቐስኩ ክጽሕፍ ይፍትን ነይረ ልበወለድ ታሪኽ እየ ክጽሕፍ ዝፍትን ዝነበርኩ ኣብ ኣውሮፓ እውን እዘውር ከም ዝነበርኩ ነጊረኩም እየ ኣብ ኣየርላንድ ተቐሚጠ እየ ኣብ ፓሪስ ኣብ ግሪክ ኣብ ለንደን ዘይበጻሕኽዎ ቦታ የለን ቦርሳይ ኣብ ዝባነይ ይሕዝ ናብ ባቡር ይኣቱ ይኸይድ ሓደ እዋን ኣብ ስፔን መምህር እንግሊዘኛ ኮይነ ተቖጺረ ነይረ ነገር ግን ምንም ዓይነት ዲስፕሊን ኣይነበረንን ልበወለድ ክጽሕፍ ፍትን እምበር ጽሒፍ ኣይፈልጥን ነይረ ወዲኦየ እየ ዝብለሉ ደረጃ ተሰሚዕና ይፈልጥን እዚ ድማ እናበሳጨወንን እናሕረቐንን መጸ ናብ ዲፕሬሽን ዝኣተኹሉ እውን ሽዑ እዩ በቲ እዋን እቲ ኣቦይ ናይ ጥዕና ጸገም የጋጥሞ ከም ዘሎ ምስ ሰማዕኹ ናብ ሃገሬ ኣሜሪካ ክምለስ ከም ዘለኒ ተረዳእኹ ኣብ ሎስ አንጀለስ ኢና ንነብር ነርና ናብታ ከተማ ድማ ተመለስኩ ሽዑ ቆልዓ ኣይነበርኩን ናብ ሆሊውድ ከኣቲ እየ በቃ ኣብ ሆሊውድ ጸሓፍ ክኸውን እየ ብዙሕ ሚልዮን ዶላራት እውን ክሰርሕ እየ በልኩ ተወዲዩ ኩሉ ነገር ተዓዊተ እየ በቃ ሎስ አንጀለስ ጥራይ ከኣቱ እየ ኢለየ ሓሲበ ነይረ እዚ ድማ ንዓይ ኣይኾነለይን ምኽንያቱም ኣነ ንርእሰይ ከም ኮንትሮል ፍሪክ ኩሉ ነገር ክቆጻጸር ዝደሊ ሰብ እየ ዝርያ ነገራት ክቆጻጸር ይፈቱ እየ ካብ ቁጽጽር ወጻእ ዝኾኑ ነገራት ደስ ኣይብሉንን እዮም ርእሰይ ኣድኒነ ንሰብ እናተኣዘዝኩ ኣነ ክጽሕፎ ዝደሊ ነገር ከይጽሓፍኩ ንሳቶም ዝደልይዎ ነገር ክገብር ኣይፈቱን ስለምንታይ ከም ዝኾነ ኣይፈልጥን ንርእሰይ ክዕዘብ ከለኹ ተቖጺሩ ዝሰርሕ ዓይነት ሰብ ከም ዘይኾንኩ ይግንዘብ ምኽንያቱ ኣነ ዝደለኽዎን ዝረኣኽዎን ነገር እንተሃልዩ ነቲ ነገር ብዝደለኽዎ ኣገባብ ክጽሕፎ ስለ ዝደሊ እየ መብዛሕትኡ ግዜ ኣብ ሆሊውድ እንተተቖጺርካ ኣይ እዛ ነገር እዚኣ ኣጥፈ እያ ከምዚ ጌርካ ይትጽሓፍ እዚኣ ጥራይ ኣስተኻኽል ከምዚ ዓይነቱ ነገራት ጥራይ ኢና ንደሊ ይብሉኻ ነቲ ነገር እቲ እየ ዘይፈተኽዎ ስለዚ እቶም ዝጽሕፎም ነገራት ኣነ ዝርኦም ክኾኑ ኣለዎም ኢለ ሓሲበ እዚ ነገር እዚ ድማ ንዓይ ከም ዘይሰማምዐኒ ስለ ዝተገንዘብኩ ሕዚ እውን ዓይንተይ ናብ ካሊእ ዕድል ኣዞርኩ በቲ እዋን እቲ እዩ እምበኣር ኣብ ጣልያን ዝፈልጦ ጆስት ኤሊፈረስ ዳግማይ ዝረኸብክዎ ንመጽሓፍ ዝኸውን ሓሳብ ኣለካ ዶ ኢሉ ሓቲትኒ ናይ መጽሓፍ ሓሳባት ንከካፍሎ ይሓተኒ ነይሩ በቲ እዋን እቲ እየ ድማ 48 laws of power ትብል ናይ መጽሓፈይ ሓሳብ ዘካፈልክዎ ሕዚ ሮበርት ግሪን ስለምንታይ እዩ ዝኹሉ ታሪኽ ዝነግረና ዘሎ ኢልኩም ተሓስቡ ትኾኑ ንሙሉእ 18 ዓመታት ኣእሙረይ ኣብ ሓደ ነገር ገይረ ሙሉእ ብሙሉእ እዛወር ነይረ ክበሃል ይከኣል ንነፍሲ ወከፍ ነገር ክመሃር ፍትን ነይረ ኣብ ዓውዲ መጽሓፍ ወይ ጽሑፍ ንምምሃር ዘይፈተንክዎ ነገር የለን ዘይረኣኽዎ ነገር እውን የለን ኣብ ውሽጢ መጽሓፍ ወይ ጽሑፍ ክእለተይ እናማዕበልኩ ናብ ዝለዓለ ደረጃ ንምብጻሕ ፈቲነ እየ ነቲ ነገር እቲ ድማ እየ ንሙሉእ 18 ዓመት ክሰርሓሉ ዝኽኣልኩ ጋዜጠኛነት ንዓይ ዝኸውን እንተዘይነበረ እኳ እንተወሓደ ግን ኣገዳዲ እዩ ነይሩ በዚ ሰዓት በዚ ግዜ ነዚ ነገር እዚ ጽሒፍካ ወድእ ዝብል ሓላፍ ኣለካ ስለዚ ብግዜ ምውዳእ ካብኡ ተማሂረ ካብኡ ብተወሳኺ ዜና ስለ ዝኾነ ጽሕፎ ከመይ ገይረ ዜና ክጽሕፍ ከም ዘለኒ ክፈልጥ ነበረኒ ሰባት ገና ካብታ ቀዳመይቲ ሙሉእ ሓሳብ ተሳሒቦምን ተመሲጦምን ንኸንብቡ ምግባር ክኽእል ነይሩኒ ስለዚ ድራማቲክ ምግባርን ብጽቡቕ መንገዲ ምጅማርን ሕዚ እውን ካብቲ ስራሕቲ ተማሂረ ኣብ ኣውሮፓ እናዞርኩ ኖቨል ወይ ልበወለድ ክጽሕፍ ፈቲነ ከም ዝነበርኩ ነጊረኩም ኣለኹ ኣብኡ ኸ እንታይ ተማሂርካ እንተኢልኩምኒ ታሪኽ ከመይ ጌርካ ከም ዝጽሓፍ እናተረዳእኹ መጽየ
زانتا كمي غير يزارب زانتا كمي غير يصحف حزي كم صحافي مبزحتيوم مصحفتين تاريخهم اب زانتا زتمسرتيوم سلازي تزحلفكو كله ازي طقيمني يكتبوا تخليو ናብ ሎስ አንጀለስ መጽዬ ኣብ ሆሊውድ ሰሪሐ ኢለኩም ነይረ ኣብ ኦኸንታይ ተማሂር ካንቴልኩምኒ ከመይ ጌርኻ ሪሰርች ከም ዝግበር ተማሂረ ጸሓፍ እንተኾይንኩም ሪሰርች ክሳብ ክንደይ ኣገዳሲ ከም ዝኾነ ትግንዘቡ ኢኹም ካብኡ ብተወሳኺ ድማ እቲ ጽሑፍ ቲያትሪካል ክኸውን ኣለዎ ስለዚ ነገራት ኣጋኒነ ድራማቲክ ብዝኾነ ኣገባብ ከቕርብ ነይሩኒ ካብ ተዓዘብቲ ወይ ካብ ዝኾነ ስራሕተይ ካብ ዝከታተል ሰብ ስምዒታት ክቕበል ነይሩኒ ብተወሳኺ ድማ ናይ ሆሊውድ ህይወት ዲስፕሊን ዘለዎ ሰብ ከም እትኸውን ይገብረካ እዩ ኣብኡ ትሰርሑ እንተኾይንኩም ርእስኹም ክትገዝኡ እትኽእሉ ክትኾኑ ኣለኩም ኣብ ልዕሊኡ ድማ ኣብ ዓውዲ መዘናግዒ ስለ ዘለኹም ሰባት ናይ ምዝንጋዕ ሓላፍነት ኣለኩም ስለዚ ጽሑፍኩም እውን ከምኡ ክኸውን ኣለዎ ሰባት ከዘናግዕ ዝኽእል ክኸውን ኣለዎ ኣረክቡ ካብ ዝተባሃልኩምሉ መዓልቲ ሓንቲ መዓልቲ እኳ ክትሕልፉ ኣይትኽእሉን ጸቕጢ ተጻዊረ ከመይ ገይረ ክጽሕፍ ከም ዘለኒ እውን ሽዑ ተማሂረ እሞዳ እዚ ኩሉ ነገር መዓዚኻ ተማሂርካዮ እንተኢልኩምኒ በቶም 18 ዓመታት ናይ ስራሕ ግዝያት እዩ ምናልባት እውን ህይወት ጽቡቕ ኣብ ዘይነበረትሉ እዋን ኢልና ክንሕዞ ንኽእል ኢና ግናኸ በቲ እዋን እቲ ኣነ ጸሓፊ እየ ነይረ ጸሓፊ ክኸውን ከም ዝደሊ እውን ነጊረኩም ኣለኹ ኣብ ጽሑፍ ዓለም ክገብሮ ዝግብኣኒ ክመሃሮ ዝነበረኒ ነፍሲ ወከፍ ክእለት እናተምሃርኩን ርእሰይ እናማዕበልኩን እየ መጽየ እቶም 18 ዓመታት ንዓይ ኣዝዮም ጸልማት ዝበሃሉ ግዝያተይ እዮም ነይሮም ኣዝየ ዝተሓዋወስኩ ወይ ምስክልክል ዝበልኩ ሰብ እየ ነይረ ህይወተይ ዝተመሰቃቐለ እዩ ነይሩ እዚ ክብለኩም ከለኹ ኩሉ ግዜ ጸልማት ነይሩ ማለት ኣይኮንኩን ጽቡቕ ነገራት እውን ተፈጢሮም እዮም ብተወሳኺ ድማ መንእሰይ እየ ነይረ ቆልዓ እንተኾይንካ ድማ እንታይ እውን እንተኾነ ሕጉስ ኢኻ ትኸውን ኣብ ገጽኻ ፍሽኽታ ኣይጠፍእን እትሕጎሰሉ ነገር እውን ኣይትስእንን ግና ስለምንታይ ምዃኑ ኣይፈልጥን መብዛሕትኡ ግዜ ሚዘረብል እየ ነይረ ምስቅልቅል ዝበልኩ ግለሰብ ነገር ግን ኣብቲ እዋን እቲ እውን እንተኾነ ንህይወተይ ዝጠቕሙኒ ክእለታት ይመሃር ነይረ ሕዚ ነቶም ክእለታት ክመሃር ከለኹ ብሓቂ ኣስተውዒለሉ ወይ ድማ እዚ ነገር እዚ ንመጻኢ ክፈልጦ ኣለኒ ኢለ ኣይኮንኩን ልቢ ካይበልኩሉን ኣየስተውዓልኩሉን ልቢ ከይበልኩ እየ እዚ ኩሉ ነገር እናተምሃርኩን እናለመድኩን መጽየ እቲ 18 ዓመት ምስ ሓለፈት እዩ እምበኣር ዓለም ንዓይ ክፉት ዝኾነትለይ ኩሉ ነገር ንዓይ ክፉት እናኾነለይ ዝኸደ ስለምንታይ እዩ ከምዚ ኮይኑልካ እንተኢልኩምኒ ምናልባት እኳ በቲ እዋን እቲ ምስቅልቅል ዝበልኩ ሰብ እንተነበርኩ ኩሉ ግዜ ጸሓፊ ክኸውን ከም ዝደሊ ኣብ ጽሑፈይ ድማ ሲሪየስ ከም ዝነበርኩ ፈልጥ እየ እቲ ዝገብሮ ዝነበርኩ ነገር ንዋዛ ወይ ንምዝንጋዕ ዝገብሮ ከም ዘይኮነ ግልጽ እዩ ከም ቁም ነገር ህይወተይ ኣብዚ እየ ዝምስረት ኢለ ዝሓዝክዎ ነገር እዩ መብዛሕትኡ ግዜ ድማ ነገራት ሲሪየስሊ ክትሕዝዎም ከለኹም ወይ ከም ቁም ነገር ወሲድኩም ሙሉእ ብሙሉእ እንታተኪርኩም ኣእምሮኹም ዳግማይ ትቆርጽዎ ኢኹም ልክዕ ከም ሓድሽ ፕሮግራሚንግ እናጸዓንኩም ኢኹም ትኸዱ ምክንያቱም ኩሉ ግዜ እትሓስቡ ብዛዕባ እቲ ነገር ስለ ዝኾነ እዩ መብዛሕትኡ ግዜ ድማ ንሕና ደቂ ሰባት ልቢ ዘይንብለሎም ዘይነስተውዕሎም ሓደ ካብቲ ዓበይቲ ዓቕምታትና እዩ ግናኸ ልቢ ኣይንብልን ኣይነስተውዕልን ሽዋርትዝ ዝበሃል ጸሓፍ ኣሎ ንሱ ናይ UCLA ኒውሮሳይንቲስት እዩ OCD ዘለዎም ሰባት ኣዝዩ ክሕግዝ ይደሊ ነይሩ ብዙሕ ግዜ ነዞም ሰባት ንምሕጋዝ ክሕሰብ ከሎ ወይ መድሓኒት ይወሃቦም ወይ ድማ ገጽ ንገጽ ኮፍ ኢልካ ብምዝርራብ ይሕከሙ እዚ ቴራፒ ዝበሃል ምሸሎ ከምኡ ዝዓይነቱ ሕክምና እዮም ዝከታተሉ ነይሮም ሽዋርትዝ ድማ እዚ ጥራይ እኹል ኣይኮነን ካብዚ ንላዕሊ ውፅኢታዊ ዝኾነ ካሊእ መንገዲ ክህል ኣለዎ ኢሉ ይሓስብ ነይሩ ስለዚ ድማ ስልትታት ይደሊ እቶም ስልትታት ድማ ካብ ሰብ ናብ ሰብ ይፈላለዩ እዮም ምክንያቱም መጀመርታ ኣእምሮኦም እናመርመረ እስካን እናገበረ ኣብ ኣእምሮኦም ለውጢ ዝርኤሉ መንገዲ እዩ ዝህቦም ዘሎ እቲ መንገዲ ድማ ሰሪሑ እሞ ደኣ ሕጂ ኣብዚ ሽዋርትዝ እንታይ ንምምልካት እዩ ዝፍትን ዘሎ እንታይ ንምርኣይ እዩ ዝፈተነ እንተኢልኩም ነገራት ብምሕሳብኩምን ኣብ ዙርያቶም ነገራት ክእለታት እናማዕበልኩም ብዝመጻኹም ቁፅሪ ኣእምሮኹም እናተለወጥኩም ትመጹ ሓሳብ ንማተር ይልውጦ እዩ ማለት እዩ ምክንያቱ ኣእምሮኹም እናተለወጠ ስለ ዝኾነ ኣእምሮኹም እምበኣር ዝድህሰስን ዝትንከፍን ነገር እዩ እዚ ማለት ድማ ፊዚካል እዩ እቶም ናይ ኣእምሮኹም ሰርኪት ወይ ገመድ ኣእምሮኹም ልክዕ ከምኡ እቶም መልእኽቲ መመላለስታት ማለት እዮም ስለዚ ነቲ ኣካላዊ ዝኾነ ነገር ወይ ማተር ዝኾነ ነገር ብሓሳብ ጥራይ ክትልውጦ ምኽኣል ማለት ክሳብ ክንደይ ዓብዪ ነገር ምዃኑ ሕሰብዎ ሓደ ሰብ ኣብዚ ኮፍ ኢሉ ሓደ ክእለት እናተምሃረ እንትኸይድ ነቲ ክእለት እናማዕበለ ምስ ሓለፈ ኣእምሮኡ እናለወጠን እናቐረፀን ሼፕ እናገበረን እዩ ዝመጽእ ቅድሚ ሕዚ ዘይተራኸቡ ገመድ ኣእምሮ ሕዚ እናተራኸቡ ዋየር እናገበሩ እዮም ዝመጹ እሞ እዚ ነገር እዚ ከም ቁም ነገር እንተሒዝኩምዎ ኣብ ህይወትኩም ድማ ነቲ ክእለት ሒዝኩም ነቲ ክትሰርሕዎ ትደልይዎ ነገር እናሰራሕኩም ከምዚ ናተይ እንተዘየቋሪፅኩም እቲ ናተይ ዕድልን ኣብ ህይወተይ ዘጋጠመንን ነገርን ኣብ ህይወትኩም እውን ምግጣሙ ኣይተርፍን እዩ ኩሉ ነገር ዝኽፈተሉ ግዜ ይመጽእ እዩ እንታይ ዓይነት ስራሕ ከም እትሰርሑ ኣይፈልጥን እንታይ ዓይነት ቢዝነስ ከም ዘለኹም እውን ኣይፈልጥን ነገር ግን ዓለም ማዕጾኣ ክትኸፍተልኩም ከላ ሽዑ ቢዝነስ እንተጀሚርኩም ቢዝነስኩም ኩሉ ነገር ናብ ላዕሊ እዩ ዝኸይድ
أزيوم بزحات عماويل تطريو بزحات حدشت نجارات يفطروا صحاف انت خوينكم صحفكم كمت أن العالي تفتاو يخون فيلم ون تصرح انت خوينكم فيلم ناي مسرح عدل تراخو ويدمع عوي بجتي لقاقلهم نازي كمكم نجار حازوه عالم معزو أكت كفتولكم يا قبل كلخون نقلل خيكمكم بحنساب أو حانت ليتي نجارات سكاير لجزي متسيو شعو أوفرنايت بحانت ليتي كبهالي كال أو حانت ليتي كله تغيرون تجلابيتون كتبلو تخليهم جناخ نسخاتكم نتمسرت أنصفكم وياهم بتوم نايسقاي عامتات بزح عينت لوطتاتن عبيتاتن ناتفتور يخدو نتوم عبيتات كتريوا من تزيخ علكم مكا عب تحت مريت ولا انتخونو انت واحدة نزي اوفرنايت بحنت ليتي تغيرون زبهال جزي تخكلنيا زخونه مسرت حيزوم لكم اللو اب هيوتكم منم عينت توهبو كيهالوكم اب لعلي دما منم عينت كእለት اي مهارن يلكم زتقمطكم سبات انت خوينكم مسكلكل نزبله هيوتن منبار كتدالو لكم مغنياتم هيوتكم زتحاوس هيوت يخون زمص ነገር ሁሉ እናስሓበኩም ክኸይድ እዩ ሓደ ነገር ትጅምሩ ነቲ ከይወዳእኩም ድማ ናብ ካሊ ትጥወዩ ከምዚ እናተዘዋወርኩም ኩሉ ግዜ መወዳእታኩም ወይ ደው እተብሉሉ ቦታ እቲ መጀመርታ ዝነበርኩምሉ ቦታ እዩ ዝኸውን ኣብ ህይወትኩም ምስጓም ዝበሃል ነገር ረሲዕኩም ወለኹም ማለት እዩ መምሕያሽን ዕቤትን ዝበሃል ነገር ከም ዘለዎ ተሪፉ እቲ ዘገርም ነገር ድማ ኣበይ ከም ዘለኹም እኳ ይትፈልጡን ክእለት እንተሃሊኩም ግና ናበይ ክትኸዱ ከም እትኽእሉን ናበይ ክትኸዱ ከም ዘለኩምን ትፈልጡ ኢኹም أكايدهم دما فوكسد تكرت زلون حدا منجدي التمنجدي صوري ويقنع كوني مالت جنا يكونن التمنجدي زخانة يكون طوي وين تخانة زخانة يكون لعلن تحت انتهى وقع انتوا حدا تخدولن مودعتهم من تفلتيهم سلازي أبيوتكم حدا نجار كمي جيركم كتفلتوا كم تقولون أبت نجار دما كمي جيركم أبي ويلهيك كتخانوا كم تقولوا كتفلتيك باكم مهنياتهم أبيوت أزي أجداس زبحال كلت نسي حنساب طبيب كتخونوا انتخيلكم وي ابت نجر شمن تطريخم زانحن زمانات السغاغر نجر كتفطروا تخليهم كما قطاطرا فرنجي كاخلتشحن 10 عامه مرت ندحارغن بفلاي انترنت እና ተስፋሕፋሕ ምስ መጸ ኩሉ ሰብ በሓንቲ ክሊክ ብንሽተይ ስራሕ بقليل መንገዲ ዕውት ክኸውን ዝኽእል ይመስሎ እቲ ኣዝዩ ዘገርምን ዘደናግርን ነገር ኩሉ ነገር እናዘመነን እናቀለለን ስለዝመጸ ህይወትና ውን በቲ መንገዲ እቲ بقليل ዝርከብን እንደልዮ ነገር ድማ بقليل መንገዲ ዝመጸልና ይመስለና ናይ ወዲ ሰብ ኣእምሮ ግን ከም ኣይሰርሕን ኣእምሮና ብፍሉይ ኣገባብ ይሰርሕ ወይ ፋንክሽን ዝገብር እዚ ማለት እንታይ ማለት እዩ ግዜ የድልዮ ማለት እዩ ሓደ ነገር ክትጅምሩ ከለኹም ኣእምሮኹም እዚ ነገር እዚ እንታይ እዩ ይብል ነቲ ነገር ጽባሕ ውን ክትገብርዎ ከለኹም ሕጂ ውን ጋሻ ይኾኖ ከምዚ እናደጋገምኩም ካብ ሓደ ወርሒ ወይ ክልተ ወርሒ ንድሓር ብቐጻልነት ክትገብርዎ ምስ ጀመርኩም ኣእምሮኹም የደልዮ ወይ ሪኮግናይዝ ይገብሮ ኣሃ እዚ ማለት እዚ እዩ ይብል እሞ ነቲ ነገር ኣጸቢቕኩም እናለመድኩሞ ንኽትመጹ ንሱ ነቲ ናይ መልእኽቲ መመላለስ መስመር እናጠናኸረልኩም ይመጽእ ብዛዕባ ኒውሮ ፓዝዌይ ዝበሃል ነገር ትፈልጡ ኢኹም ኢለ ይሓስብ ሓድሽ ነገር ክትጅምሩ ከለኹም ኣብ ኣእምሮኹም ሓድሽ ምትእስሳር ይፍጠር ልክዕ ከም ሓድሽ መንገዲ ምስንጣቕ ወይ ምስራሕ ማለት እዩ ኣብቲ መንገዲ ዝያዳ ብተመላለስኩም ቁጽሪ እቲ መንገዲ ዝያዳ ቀሊልን ቅኑዕን ይኾነልኩም ልሙጽ ኣብ ዝኾነ መንገዲ ትመላለሱ ልክዕ ከምኡ እዩ ኣእምሮኹም ውን በቲ መጠን እቲ ሓደ ነገር እናለመደ ምስ መጸ ነቲ ነገር ብዝበለጸ ኣገባብ ከመይ ጌርኩም ክትሰርሕዎ ከም እትኽእሉ እናፈለጥኩም ትመጹ ንነገራት አዲክትድ ክንኸውን ከለናውን በዚ ተመሳሳሊ መንገዲ እዩ በቲ መጠን እቲ ድማ ክእለት ዘድልየና ንዝዩ ክእለት ከተማዕብሉ ከለኹምውን በዚ መንገዲ እዚ ኢኹም ትመላለሱ ኣነ መዓልታዊ ኩዕሶ ስክዒት እናተጻወትኩ ነታ ኩዕሶ ናብቲ ቅርጫት ንምእታውን ተፈቲነ ኣእምሮይ ነቲ ነገር እናመዝገቦ ይመጽእ መዓልታዊ እገብሮ ስለ ዘለኹ ኣእምሮይ ንኢደይን ንኣካላተይን ክቆጻጸር ይጅምር ስለዚ ነቲ ነገር ክገብሮ ከለኹ ብዝበለጸ መንገዲ ከመይ ገይረ ክገብሮ ከም ዝኽእል ዝያዳ እናተምሃርኩ ይኸይድ ስለዚ ዝበለጸ ንምዃን እንታይ የድሊ ማለት እዩ ምድግጋም ወይ ድማ ሪፒቲሽን የድሊ ኩሉ ነገር ከመይ ኢሉ ብሓንሳብ ክዕወት ይኽእል ዝተዓወቱ እኮ ክህልው ይኽእሉ እዮም ግናኸ ኣዝዩ ሬር እዩ መብዛሕትኡ ህዝቢ በቲ መንገዲ እቲ ኣይኸይድን ኣብታ ማስተሪ እትብል መጽሓፈይ ጽሒፈዮ ኣለኹ ሓደ ሰብ ኣብ ሓደ ነገር ክኢላ እዩ ዝበሃል ወይ ጎበዝ እዩ ዝበሃል ነቲ ነገር እናገበረ 10,000 ሰዓታት ምስ ዘሕልፍ እዩ እቲ ትሰርሕዎ ነገር ን10,000 ሰዓታት ክትሰርሕዎ ኣለኩም ማለት እዩ ሽዑ ኣብ ኣእምሮኹም ዝፍጠሩ ምትእስሳራት ኣዝዮም ዘገርሙ ይኾኑ ዘገርም ኒውሮ ፓዝዌይ ይፍጠር በቃ ኣእምሮኹም ኣካላትኩምን ኩሉ ነገራትኩምን ነቲ ነገር ለሚድዎ እዩ ናይ ፈጠራ ወይ ክሬቲቪቲ ነገር ድማ ሽዑ እዩ ዝመጽእ ብፈጠራ ዝተመልኣኹም ሰባት ትኾኑ ኣብቲ ትሰርሕዎ ነገር ሰባት ሓሲቦምዎ ዘይፈልጡ ገይሮምዎ ዘይፈልጡ ነገር ንስኻትኩም ክትሓስቡን ክትገብሩን ትጅምሩ ምክንያቱም ንስኻትኩም ኣብ ዘለኹምሉ ደረጃ ዝበጽሑ ሰባት ኣዝዮም ውሕዳት እዮም ስለዚ ንስኻትኩም እተምጽኡ ሓሳብ ንሳቶም ሪኦም ክቐድሑ ይኽእሉ ይኾኑ እምበር ንሳቶም ኣብቲ ናትኩም ነጥቢ ክሳብ ዝበጽሑ ከም ናትኩም ዓይነት ፈጠራ ወይ ክሬቲቪቲ ክህልዎም ኣይኽእልን ኣብ ኣእምሮኹም ዝተፈጠረ ጽቡቕ ዝበሃል ምትእስሳር ኣሎ
ንተጻዋታይ ኩዕሶ እግሪ ፔሌ ተመልከቱ። ካብቶም ናይ ዓለምና ብሉጻት ዝበሃሉ ተጻወትቲ ሓደ እዩ። ክንደይ ግዜ ይጻወት ከም ዝነበረ ክትርእዩ ትኽእሉ ኢኹም። ተጻወትቲ ቼዝ እውን ከምኡ። ሊዮነል ሜሲ እውን እንተሪኢኹምዎ ዘይንጽበዮ ፓስ ክገብር ትርእዩ። ከመይ ገይሩ እዩ ነዚ ክሕልፎ ኽኢሉ? ካበይ እዩ ነዚ ተጻዋታይ ርእይዎ ትብሉ? ኣብቲ ደረጃ እቲ ምስ በጻሕኩም ምሕሳብ ተቋርጹ። ነገራት እናሓሰብኩም ኣይኮንኩምን ትገብርዎም። ልክዕ መኪና ክትዝውሩ ከለኹም መኪና እናዘወርኩም ከም ዘለኹም ከም ዘይተሓስቡሉ ኣካላትኩም እንታይ ክገብር ከም ዘለዎ ይፈልጥ እዩ። ካብቶም ዝሓስቡ ሰባት ንላዕሊ እናኾንኩም ትኸዱ። ከይሓሰብኩምዎ ኢኹም ካብ ሰብ ንላዕሊ ትኾኑ። ናብኡ ዘእትወኩም ድማ እንተወሓደ 10,000 ሰዓታት እዩ። ካብ 10,000 ሰዓታት ንላዕሊ እንተኸይድኩም ድማ ዝያዳ ዝበለጸ እናኾንኩም ትኸዱ። The 48 Laws of Power ዝጸሓፈ ጸሓፊ ሮበርት ግሪን እየ። ንምክትታልኩም ኣመስጊነ ሰላም።